ከመይ ተምስዩ ኣብ ውሽጢ ሃገርን ወፃእን እትርከቡ ዝኸበርኩም ተዓዘብትና፣ ንሎሚ ምሸት ዝተዳለወ ዜና ውሽጢ ሃገርን ወፃእን ሒዝና ቀሪብና ኣለና። ቀንዲ ነጥብታቱ ንቐድም። ኣብ ሰረጃቓን ጋላ ነፍሕን ተራኮም ኣብ ልምዓታዊ መደባት ንምዕዛዝ ርክብ ተኻይዱ። ኣብ ከተማ ኸረን ምርጫ ደያኑ ኮማዊ ኣብያተ ፍርዲ ተኻይዱ። ኣብ ንኡስ ዞባ ሰገነይቲ ሰጋሚ ባርኖስ ንምቁጽጻር ወፈራታት ይሰላሰል ኣሎ። እስራኤል ኣብ ዶባት ፍልስጤም ኣዋፊራቶን ዘላ ሰራዊት ክብ ከተብሎ ምዃና ሓቢራ። ሰሜን ኮርያ ኒውክሌሳዊ መደበራት ክትዓጹ ግዜ ኣነጺራ። ኣብ ኢንዶኔዥያ ብሽበራዊ መጥቃዕቲ 13 ሰባት ተቐቲሎም። ኣብ ንኡስ ዞባታት ሰረጃቓን ጋላ ነፍሕን ብዛዕባ ልምዓታዊ መደባትን ተራኮም ኣብ ትግባሪኦምን ዘተኮረ ህዝባዊ ርክብ ብ9ን 10ን ግንቦት ተኻይዱ። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ብዛዕባ ዝሰላሰሉን ንትግባረ ዝበጋገሱን ዘለዉ ናይ ልምዓት ንጥፈታት መብርሂ ክህብ እንከሎ፣ ሓለፍቲ ክፍልታትን ጨናፍርን ድማ ንጉዳይ ጤሳ፣ መለሳ መሬት፣ ኣገልግሎታት ትምህርትን ጥዕናን ከምኡውን ትሕተ ቅርጽን ካልእን ዝምልከት ሓበሬታ ሂቦም። ኣብ መወዳእታ ተሳተፍቲ ንምዕዳል ጤሳ ሕሩም ሕዛእቲ፣ ጉዳይ ተኻረይትን ኣካረይትን ዝምልከት ሕቶታት ከቕርቡ እንከለዉ፣ ኣመሓዳሪ ዞባ ማእከልን ዝምልከቶም ሓለፍትን ድማ መብርሂ ከም ዝሃቡ ወኪል ኤሪና ሓቢሮም። ኣብቲ ህዝባዊ ኣኼባታት ኣቦ መንበር ህግደፍ ዞባ ማእከል ኣቶ ዩሱፍ ሳይቕ፣ ኣመሓደርቲ እተን ንኡሳን ዞባታት፣ ዋና ዳይሬክተራት ክፍልታት ህንጻዊ ልምዓት፣ ሕርሻን መሬትን፣ ሓለፍቲ ጨናፍር ሚኒስትርታት ጥዕናን ትምህርትን ከምኡውን ሓላፊ ፖሊስ ዞባ ማእከል ተሳቲፎም ነይሮም። ኣብ ከተማ ከረን ኣብ ስራሕ ዝጸንሑ ደያኑ ኮማዊ ኣብያተ ፍርዲ ንምትካእ ምርጫ ተኻይዱ። ወኪል ኤሪና ተኸኣ ገብረ ቅዱስ ንዘዳለወቶ ትሕዝቶ ሻም ተወልደ ከቕርቦ እዩ። ኣብ ሰለስተ ምምሕዳራት ከባቢ ከተማ ከረን ካብ 8 ክሳብ 10 ግንቦት ምርጫ ደያኑ ኮማዊ ኣብያተ ፍርዲ ተኻይዱ። ሓላፊት ምክትታል ኮማዊ ኣብያተ ፍርዲ ዞባ ዓንሰባ ወይዘሮ ሓሊማ ሳልሕ ኣብ ዝሃበቶ ሓበሬታ፣ እቲ ምርጫ ነቶም ኣብ ስራሕ ዝጸንሑ ንምትካእ ከም ዝኾነ ሓቢራ። ኣብ መወዳእታ ሓንቲ ጓል ኣንስተይቲ እትርከቦም ሰለስተ ደያኑ ተመሪጾም። ተሳተፍቲ ኣብ ዝሃብዎ ርእይቶ፣ ኣብ ከባቢኦም ፍትሒ ክረኽቡ ምብቅዖም ኣካል ናይቲ ማሕበራዊ ፍትሒ ንምንጋስ ዝግበር ዘሎ ጻዕሪ ምዃኑ ብምጥቃስ፣ ነቶም ዝተመርጹ ደያኑ ኣብ ኩሉ ንጥፈታቶም ክተሓጋገዝዎም ዘለዎም ድልውነት ኣረጋጊጾም። ዝተመርጹ ደያኑ ብወገኖም፣ ህዝቢ ንዘሰከሞም ሓላፍነት ብብቕዓት፣ ቅንዕናን ተወፋይነትን ንምፍጻም ክጽዕቱ ቃል ኣትዮም። እዚ ከምዚ ኢሉ እንከሎ፣ ተመሳሳሊ ምርጫታት ኣብ ንኡስ ዞባ ሓጋዝ ምምሕዳር ከባቢ ሸበቕን ከምኡውን ንኡስ ዞባ ሃበሮ ክካየድ ምዃኑ ተፈሊጡ ኣሎ። ኣብ ዞባ ዓንሰባ ኣብ ትሽዓተ ንኡስ ዞባታት 47 ኮማዊ ኣብያተ ፍርዲ ኣለዋ። ኣብ ንኡስ ዞባ ሰገነይቲ ሰጋሚ ባርኖስ ቀውዒ ንምቁጽጻርን ንምጥፋእን ብዝሰላሰል ዘሎ ወፈራታት ብመስኖ ኣብ ዝለምዐ ጀራዲን በቒሉ ዝነበረ ዓፋፉን ተማሒዩ ከም እተቓጸለ ወኪል ኤሪና ሓቢሮም። እቲ ኣብ ምምሕዳራት ከባቢ ማዕረባ፣ ሓዲዳ፣ ደግራ ልብኤ፣ ሔቦ፣ ኣኽሮር፣ ብርኪቶ፣ ዓዲ ሓዲድ፣ ዓዲ ኹይታ፣ በራቒት፣ ዓዲ ቀይሕን ሓድሽ ዓዲ ብጉነይን ኣብ 90 ሄክታር ዝተኻየደ ወፈራታት ኣድማዒ ከም ዝነበረ ክኢላ ምክልኻል በቑሊ ንኡስ ዞባ ሰገነይቲ ኣቶ መብራህቶም ኪዳነ ገሊጹ። ኣቐዲሙ ብማዕከናት ዜናን ኣኼባታትን ንሓረስቶት ዝተዋህበ ሓበሬታን ኣስተምህሮን ኣብ ዓወት ናይቲ ስራሕ ዓቢ ኣስተዋጽኦ ከም ዝነበሮ ዝሓበረ ኣቶ መብራህቶም፣ ሓረስቶት ግራውቶም ብግቡእ ክከታተሉን ኮለላታት ከካይዱን ተላብዮም። ሰጋሚ ባርኖስ ቀውዒ ክራማት ቅድሚ ምእታዉ ንምቁጽጻሩ ምእንቲ ክከኣል፣ ኣባላት ሚኒስትሪ ሕርሻ ምስ ምምሕዳራትን ህዝብን ብምትሕብባር ሓያል ጻዕርታት የካይዱ ከም ዘለዉ ዝፍለጥ እዩ። ኣብ ምምሕዳር ከባቢ ገሪዳ ንኡስ ዞባ ጎኘ ዝተኸስተ ባርዕ ጫካ ኣብ ሃብቲ ገረብ ዕንወት ከም ዘውረደ ወኪል ኤሪና ሓቢሮም። በቲ ባርዕ ኣብ 40 ሄክታር ዝነበረ ዓርከብኮባይ ዝርከቦ ብውሕዱ 400 ዓበይቲ ኣግራብ ከም እተቓጸለ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ሙሴ ባህታ ገሊጾም። እቲ ባርዕ ጓሶት ከየጥፍኡ ካብ ዝሓደግዎ ሓዊ ብዝነቐለ ቁልዒ ከም እተኸስተ ዝሓበረ ኣመሓዳርቲ ምምሕዳር ከባቢ ኣቶ ኣድም ሳምራ፣ ሰለስተ ኣእዱግ እውን ከም ዝሞታ ኣፍሊጦም። ኣቶ ኣድም ኣብ መወዳእታ ህዝቢ ብሓፈሻ፣ ጓሶትን ሓረስቶትን ድማ ብፍላይ ዕቱብ ጥንቃቐ ክገብሩ ኣተሓሳሲቦም። ብ5 ጉንበት ኣብ ንኡስ ዞባ ተሰነይ ምምሕዳር ከባቢ ፋንኮ ብዘጋጠመ ባርዕ ጫካ ልዕሊ 200 ኣባጊዕ ክሞታ እንከለዋ ኣስታት 16 ሄክታር ዕሙር ኣግራብ ከም እተቓጸለ ዝዝከር እዩ። ኣባል ስታፍ ሎጂስቲክስ ሚኒስትሪ ምክልኻል ገዲም ተጋዳላይ ያሲን ዓብደልባሪ መሓመድ ወዲ ባሪ ብሕማም ኣብ መበል 84 ዓመት ዕድሚኡ ብ13 ጉንበት 2018 ተሰዊኡ። ኣብ 1975 ናብ መሳርዕ ህዝባዊ ሓይልታት ዝተጸንበረ ተጋዳላይ ያሲን ክሳብ ዕለተ ናጽነት ኣብ ተዋጋኢ ሰራዊትን ዝተፈላለያ ክፍልታትን ድሕሪ ናጽነት ድማ ኣብ ሚኒስትርታትን ትካል ወተሃደራዊ ስፌትን ተመዲቡ ንሃገሩ ህዝቡን ብተወፋይነት ዘገልገለ ሓርበኛ እዩ። ስዉእ ገዲም ተጋዳላይ ያሲን በዓል ሓዳርን ኣቦ ትሽዓተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ 14 ጉንበት ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ስታፍ ሎጂስቲክስ ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ያሲን ዓብደልባሪ ወዲ ባሪ ዝተሰምዖ መሪር ሓዘን እናገለጸ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜና እዩ። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። እስራኤል ኣብ ዶባት ወሽመጥ ቓዛን ምዕራባዊ ገማግምን ኣዋፊራቶ ንዘላ ሰራዊት ብክልተ ዕጽፊ ክብ ከተብሎ ምዃና ኣፍሊጣ። እታ ሃገር ነዚ ትሕብር ዘላ፣ ኣሜሪካ ካብ ከተማ ቴል ኣቪቭ ናብ ከተማ ኢየሩሳሌም ንዘግዓዘቶ ኤምባሲኣ ጽባሕ 14 ጉንበት ብወግዒ ንምኽፋት ኣብ እትሸባሸበሉ ዘላ እዋን እዩ። በዚ ድማ እቲ ስጉምቲ ጸጥታዊ ውሕስነት እቲ ኤምባሲ ንምርግጋጽ ምዃኑ ናይ ቀረባ ተዓዘብቲ ይሕብሩ። ፕረዚደንት ዶናልድ ትራምፕ ኣብ መወዳእታ 2017 እቲ ኤምባሲ ናብ ከተማ ኢየሩሳሌም ክግዕዝ ብምውሳኑ ኣብ ርእሰ ምምሕዳር ፍልስጤምን ገለ ሃገራት ዓረብን ናይ ተቓውሞ ሰልፍታት ከም እተላዕለ ዝፍለጥ እዩ። ድሕሪ እዚ ድማ ኣሜሪካ ኣብ ዞባ ማእከላይ ምብራቕ ኣብ ዝርከብ ኤምባሲታታ ጸጥታዊ ሓለዋ ከተሐይል ከም ዝወሰነት ኣይርሳዕን። እዚ ከምዚ ኢሉ እንከሎ፣ ንፖሊሲታት እስራኤልን ኣሜሪካን ዝቃወሙ ኣሽሓት ፍልስጤማውያን ብ12 ጉንበት ሰፊሕ ናይ ተቓውሞ ሰልፍታት ከካይዱ ውዒሎም። ንሳቶም ካብ ዝሓለፈ ወርሒ መጋቢት ከካይድዎ ብዝጸንሑ ናይ ተቓውሞ ሰልፍን እስራኤል ኣብ ልዕሊኦም ብዘካየደቶ መጥቃዕትታትን ልዕሊ 50 ፍልስጤማውያን ከም እተቐትሉ ጸብጻባት የረድኡ። ሰሜን ኮርያ ኑክሌሳዊ ፈተነታት ክተካይደሉ ንጸንሐት መደበራት እትዓጽወሉ ግዜ ኣነጺራ። ብመሰረት ወግዓዊ ማዕከን ዜና እታ ሃገር፣ እቶም መደበራት ካብ 23 ክሳብ 25 ጉንበት ኣብ ቅድሚ ኣህጉራውያን ተዓዘብቲ ክዕጸዉ ምዃኖም ተፈሊጡ። መራሒ ሰሜን ኮርያ ኪም ዮንግ ኡን ዝመጽእ 12 ሰነ ምስ ፕረዚደንት ዶናልድ ትራምፕ ኣብ ሲንጋፖር ክራኸብ ምዃኑ ዘመልክቱ ጸብጻባት፣ እዚ ቅድሚኡ ዝውሰድ መደበራት ናይ ምዕጻው ስጉምቲ ነቲ ዝርርብ ጥጡሕ ባይታ ክፈጥር ከም ዝኽእል የረድኡ። ኣሜሪካ፣ ቻይና፣ ደቡብ ኮርያ፣ ጃፓንን ካልኦትን ነቲ ስጉምቲ ብምምጓስ፣ ትግባሪኡ ንሰላምን ምርግጋእን ናይቲ ዞባን ዓለምን ኣገዳሲ ምዃኑ ገሊጸን። ሰሜን ኮርያ ነቲ መደበራት ክትዓጹ ምውሳና፣ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ንዘለዋ ቅሩብነት ከም ዘመልክት እዮም ናይ ቀረባ ተዓዘብቲ ዝሕብሩ። ብ12 ጉንበት ኣብ ኢንዶኔዥያ ብዝተኻየደ ሽበራዊ መጥቃዕትታት ብውሕዱ 13 ሰባት ከም እተቐትሉን ልዕሊ 40 ከም ዝቖሰሉን ማዕከናት ዜና ኣቃሊሐን። እቲ መጥቃዕትታት ኣብ ከተማ ሱራባያ ንዝርከብ ሰለስተ ኣብያተ ክርስቲያን ዕላማ ዝገበረ ምንባሩ ዝጠቐሱ ኣዘዝቲ ፖሊስ ኢንዶኔዥያ፣ ኣብ ልዕሊ ንብረት ዕንወት ከም ዝወረደ ኣረዲኦም። ሓላፍነት ናይቲ መጥቃዕቲ ዝወሰደ ኣካል እኳ ዛጊት እንተዘየለ፣ ኣብታ ሃገር ተደጋጋሚ መጥቃዕትታት ዘካይድ ምስ ዳዕሽ ምትሕስሳር ዘለዎ ጥሩፍ ጉጅለ ቀዳማይ ጥርጡር ኮይኑ ኣሎ። ብመሰረት ጸብጻባት፣ ልዕሊ 400 ዜጋታት ኢንዶኔዥያ ምስቲ ሽበራዊ ጉጅለ ተጸንቢሮም ከም ዘለዉ ክቃላሕ ጸኒሑ ኣሎ። ንሳቶም ቀንዲ ሃንደስቲ ናይቲ ኣብታ ሃገር ዝካየድ መጥቃዕትታት ምዃኖም ድማ ሰብ መዚ ኢንዶኔዥያ ይሕብሩ። እዚ ከምዚ ኢሉ እንከሎ፣ ብ13 ጉንበት ኣብ ኣፍጋናዊት ከተማ ጀላል ኣባድ ብዝተኻየደ ናይ ቦምብን ፈኲስ ብረትን መጥቃዕቲ ብውሕዱ ሽዱሽተ ሰባት ክቕተሉ እንከለዉ፣ ዓሰርተታት ድማ ቆሲሎም። ኣብታ ሃገር ብተደጋጋሚ መጥቃዕትታት ዘካይድ ዘሎ ዕጡቕ ሓይሊ ጣሊባን ቀዳማይ ጥርጡር ኮይኑ ኣሎ። ካብ ሽበራዊ መጥቃዕትታት ከይወጻና፣ ብ12 ጉንበት ምሸት ኣብ ከተማ ፓሪስ ፈረንሳ ብዝተኻየደን ዳዕሽ ብቕጽበት ሓላፍነት ዝወሰደሉን መጥቃዕቲ ካራ ሓደ ሰብ ከም እተቐትለን ኣርባዕተ ከም ዝቖሰሉን ተቓሊሑ። ፈጻሚ ናይቲ መጥቃዕቲ ብኣባላት ፖሊስ እኳ እንተተቐትለ፣ እቲ ተርእዮ ኣብታ ከተማ ራዕዲ ፈጢሩ ከም ዘሎ ናይ ቀረባ ተዓዘብቲ ይሕብሩ። ኣብ ፈረንሳ ኣብ ዝሓለፈ 3 ዓመታት ብዝተፈላለየ ኣገባባት ዝተኻየደ ሽበራዊ መጥቃዕትታት ህይወት ኣስታት 250 ሰባት ከም ዝጠፍአ ጸብጻባት ይጠቕሱ። ወተሃደራዊ ዓቕማ ንምድንፋዕ ትሰርሕ ዘላ ቻይና ብውሽጣዊ ዓቕማ ዘማዕበለታ ነፈርቲ እትስከም መርከብ ንፈተነ ኣቕሪባ። እዛ ካብ 13 ግንቦት ጀሚራ ልምምድ ተካይድ ዘላ ዓርሞሸሽ መርከብ ናይ ፈተነ ልምምድ ድሕሪ ምዝዛም ብቐጥታ ናብ መሳርዕ ምክልኻል ክትጽንበር ምዃና ተፈሊጡ። ቻይና ኣብ 2012 ስርሓት ሕብረት ሶቭየት ዝኾነት ነፈርቲ እትስከም መርከብ ናብ ዕጥቃ ከም ዝጸንበረት ዝፍለጥ ኮይኑ፣ እዛ ባዕላ ዘማዕበለታ ሓዳስ መርከብ ካልኣይቲ እያ። ኣብ መዳይ ቁጠባን ቴክኖሎጂን ብተዛማዲ ጽቡቕ ጎስጋስ እተመዝግብ ዘላ ቻይና፣ ጎኒ ጎኑ ወተሃደራዊ ዓቕማ ንምድንፋዕ እውን ብዕቱብ ትሰርሕ ምህላዋ ይፍለጥ። ዜና ዛዚምና ኣሎና። ዝኸበርኩም ተዓዘብትና፣ ብሩኽ ለይቲ።